كفرلك أنتو يمايك سلزنا بركوريدنا كم إيش هارح لا خلنا سنغال هو سنغال I think سنغال متيلا ريد والجس كله خمسلني anyway ناب أرستنا خملسينا لومي حاونا سنغال ولدتن حاون درع أبتقال سيز حلفة حفل أبال حفش ودبات بينه قالت أن يحد حرب حرنات النت كأنا بإيرترا تمليسهم كل إيرترا ومالتيو أبستفعل عليه صفحي يسرحني ريو كم تقول إيرترا وخاء أقات أمخينو أبز تسديد له مالسي نحن كل شع زعبا زي إيرترا ودن من تاي سدر له خيزو له بإيرترا هنا تغير على خنو الكلنا كم بعل سنغال تا إيرترا تخسر كم دلاس لنفلت إن مخنياتو سو كم دايركتور هابت ماي كوينو كابتن تشحن سلستن سقع تشحن زي تجاجي هاي تحزلي ننوح واني شريحو حجي تخلو تسقاتات تخلو تمرتي ينقرنا نيرو أبدو أفريقيا بتخباب خيدو بتسترخ بعدلات كيدو مصنعات غيرو مالسي زخلو تسقاتات زخلو غزي زخلو تمرتي زخلو تمكرو حزو نابو دغوصي مالتي زي تخسارها زيتي مالت إيرترا تهابتا عقم سبايو خنبل كلنا إساياسون أبزدلي وانا إيرترا هابتي عقم سبايو بالنيرو تعقم سبجن كان بعل سنغال كالوتن بزات أشحات اللو يوصو خمدلو زخاخري زخايتي نخلاتنا زحم منا زلو مالتي سو نايلو مرستي كان علنا خنحسب كلنا خنحسبو زلنا كان بعل سنغال أمسل إيرتراويان استفعل صفحي نهزبن هاجرن زغلغل سراح سرحو زنبرو بسنك ابت وشتي زلو ايرترا بسنك اب وشتي زلو ناي سرعات إساياس بوليس عدم كوم يوصو مهلاوم نخلاتنا دقاس كخلعنا زلو غدايو تم دغفتون نزي دقاس كخلعكم يغبا مخنياتو تي سدت ايرتراوي قطو كبل خيل زي قدس تطو ኳ ተዘይበለ ግን ካብዚ ዘለዎ ክትሕት ድሌት ተሎ ማለት ብስርዓት ኢሳያስ ድሌት ተሎ ይካኣል እዩ anyway ናብ ትርእስትና ክንምለስ so ሰንጋል እዋ ሰንጋል ያ ኦኬ እሞ ናብ ትርእስትና ክንምለስ ኢና I think ሓፍትና ሓድነትና ትጽውዕ ነይራ ريغا منينيرو هذي تجاجي اوكي يا مني زولو ريغا ايري يلو خنا حزلي تزمالني خلينا لك كم دكتور صدق ابا دخلوا عرض القاش حتى لي وي اقبو عن دورة كريمة دحري اقبو حزا دحري الدكتور تقز ابريد اوفر لك مايك انا دي كفتني لي اتي انا انت خوينا كقصل تابين سلازلاس كفتني لي اتي اسكي ملكت هابوني ويكا اب اخ صنحمو اتي اب تورتا زولو يزارب دكتور صقاب دحن قصل يخا صبو الله تدمت صبو سمع له قصل دحن اوكي صبو يغني لي كميتم سيو كبرات إرتراويان انا እንኳን እቲ ሌክቸር በሙሉ አይተካፈልኩን አመጨረሻ ዳርጋ سميعي اسكا يسمعنا له مثلني ماكسيمم يا جنزلا ماكسيمم يا زلا اب مጨረሻ بيلي اتي ግን እቲ አርእስቲ ብጣዕሚ አገዳስን ዋናውን ከምዃኑ አስተውዒለሉ ኣለኹ ሕጂ ኣነ ኢደይ ሓፍ ዘበለን ሓደ ነገራት ዝተሰንዘረ ስለ ዘሎ ብኡኤ
ስለዚህ እንተ ደኣ ዝፍቀደለይ ኮይኑ ኮሜንት ውን ክገብር ይደልየ ኣገዳሲ ኣርእስቲ ስለዝኾነ ካብኡ ድሕሪ ኮሜንት ሕቶይ ከቕርበ ድልየት ዘለኒ ከማን ተኾይና ዶክተር ጸጋት ሳብ አይ ቲንክ መእተው ኮሜንት ሓፂር ተኾይኑ ኦኬ ግን ኣብቲ ርእቶን ሕቶን ድሓር ክንምለስ ስለዝኾን ኣብቲ ርእቶ ድሓር ክንምለስ ስለዝኾንና ንዕኡ ኣብ ግምት ኣእቲኻ ቀጽል ኢኻ ጽቡቕ እቲ ኮሜንት ዝገብሮ ነቲ ሕቶ ብዝበለጸ ንምርዳእ ብዝብል እምበር ተሃዊፈ ኮሜንት ክገብር ኢለ ይኮንኩን ሓደ ካብኡ እንታይ እዩ ኩልና ከም ንፈልጦ ማይ እቲ ብጣዕሚ ኣገዳሲ ዝኾነ ንወዲ ሰብ ህይወት እዩ ስለዚ ሕፅረት ናይ ማይ ብዙሕ ችግራት ኣብቲ ከባቢ ኣብ ብዙሓት ነቁጣታት ናይ ዓለም ከም ዘምፅእ ርዱእ እዩ ግን ማይ ሾርቴጅ ወተር ሳልሳይ ውግእ ዓለም ኮዝ ክገብር ትሪገር ኤፌክት ኣለዎ ዝብል ፕሮባብሊ ዘይክኸውን ይኽእል እዩ ምክንያቱ ወተር ሾርቴጅ ሎካላይዝ ዝኾነ ኮንፍሊክትስ ኣብ ዓለም ከምፅእ ይኽእል እዩ ግን ግሎባል ዎር ግን ኣብኡ ፖላይትሊ ዲፈር ክገብር ስለ ዝደለኹ እየ ምስቲ ዝተባህለ በዝኹር ሓውና ምክንያቱ ውግእ ዓለም ከምዚ ኣብክ ምርኩስ ብምግባር እንድሕሪ ኣናሊዝስ ክገብር ኮና እዚ ሕጂ ንኣብነት ራሽያን ኣኔክሴሽን ናይ ክሬሚያ ንሱ ናይ ብሓቂ የፍርሕ ነይሩ ሳልሳይ ውግእ ዓለም resurgent as a superpower China ambition ዘለዋ ምልዓል ዶሚናንት ንክትከውን ሪዲቫይድ ንዓለም ንክትገብራ እዚ ዎር ክፈጥር ይኽእል እዩ እዚ ኦፌንሲቭ ዌፐንስ ኖርዝ ኮርያ ኣማዕቢላቶ ዘላ ግሬት ትሬት ቱ ወርልድ ፒስ ስለዝኾነ እሱ እውን እንድሕር ብትክክል ዘይተኣልዩ ሳልሳይ ውግእ ዓለም ከምፅእ ይኽእል እዩ እዛ መንጎ ፓኪስታንን ኢንዲያን ኮንፍሮንቴሽን ነዊሕ ዓመታት ዘሎ ኮልድ ዎር ከማን ናብ ሆት ዎር ክቕየር ይከኣል እዩ እዚ ግሎባላይዝድ ዝኾነ ኮንፍሊክት በዚታት እዩ ዝፍጠር ዎር ሾርቴጅ ኦፍ ወተር ግን ከም ኣብ መንጎ ኢጅፕትን ኢትዮጵያን ከምኡውን ናታተን ክላይንት ስቴትስ ክለዓል ይኽእል እዩ ምክንያቱ ናይ ምስሪ ህይወት ኣብ ወተር ናይል ዝተመስረተ እዩ ኢንፋክት ኤንሽንት ሂስቶሪያንስ ናይ ግሪክ ከም ዝብልዎ ኢጅፕት ኢዝ ዘ ጊፍት ኦፍ ዘ ናይል ዝብልዎ እዩ ሓደ እዚ ነገረ መንገደይ ክብል ደልየ እቲ ካልእ እዚ ኣብ መንጎ ኢትዮጵያን ኤሪትራን ዝተኻየደ ውግእ ሲ as if very simplified ኮይኑት ስለ ዝተረኣየኒ በዚ ኤሪትራን plunder of Ethiopia economically by way of contraband business ከም ዝተጀመረ ናይ ኤሪትራ ከዓ army 3 times that of Ethiopia ስለዝነበር ጌርካ ምቕራብ ፖለቲካል ስቴትመንት እምበር ምስቲ ሓቅታት ዘሎ ሬኮርድ ዝኾነ ዶኩሜንት ዝኾነ ከዓ ዝገራጮ ኮይኑ ስለ ዝረኸብኮ እዩ ስለዚ ኣብዚ ጥንቅቕ እንተበልና እዩ ምክንያቱ ከመይ እዩ ንኤሪትራ ካብ ኢትዮጵያ ዝብገስ ሓደጋ ከምዘየሎ ንኢትዮጵያ ሓደጋ ካብ ኢትዮጵያ ካብ ኤሪትራ ግን ከምዘሎ ጌርካ ምቕራብ ስለኸውን ዝኽእል ከምኡውን ክረአ ስለ ዝኽእል እቲ ሓቂ ግን ከምኡ ይኮነን እቲ ባጋግሳና ካብ ምንታይ ማለት እዩ ኣብ ኢትዮጵያ ሬስፖንሲብል ዴሞክራቲክ ሓላፍነት ዘለዎ መንግስቲ ከም ዘሎ ኣብ ኤሪትራ ግን ኢሬስፖንሲብል ካብ ናተይ ኣበጋግሳ ከዓ ኣብ ኢትዮጵያን ኣብ ኤሪትራ ክልተ ታይራንት ዝኾኑ ሬጂምስ ኢሬስፖንሲብል አንቲፒስ
ኣንቲ ዩኒቲ ዝኾኑ መንግስታት ስለ ዝኾኑ ኣብቲ ከባቢ ሰላምን ምርግጥፊኡ ናይ ኩናት መደበራት ኮይነን ኣለዋ ተን ሃገር ስለዚ እዚ ጥንቅቕ ኢልና እንተ ተዛረብናሉ ጽቡቕ ይመስለኒ ብምባል ስለዚ ከመይ ገርካ ኢኻ ታሕቶ ሕጂ ከቕርባ ከመይ ገርካ ኢኻ ካበይ ተበጊስካ ኢኻ ደኣ እቲ ናይ ኢትዮጵያን ናይ ኤሪትራን ውግእ ናይ 98-2000 ተዛዘመ ሂስቶሪካል ኢኮኖሚክ ፖለቲካል personality clashes እዚ multiple ዝኾነ causes ዘለዎ ጉዳይ simply ብናይ border trade ዝነበረ unjust ዝኾነ ጥራይ ተጀሚሩ ኢልካ how do you justify it እንታይ ነው ከምዚ rational ክትገብር by extension ነዚ ሕጂ ዘሎ መንጎ ሱዳን ኤሪትራውን similar ዓይነት one sided ስለዝገበርካ እሞ እቲ አርስተ ዘልዓልካዮ ብጣዕሚ ሰፊሕ ብጣዕሚ ዋናዊ አገዳሲዩ ስለዚ ቁሩብ ኣብዚኣ ክስታይካን ተሃብካላ ጽቡቕ መስለኒ ካው ኣብ ኮሜንት ግዜ ብሰፊሑ ክዛረብ ድሌት ኣለኒ ቀነለ ወሪደሎ ዳንኤል كفح سبلاز سخونة سلاز خونة تحته مجمرت عناتهم ترح دخل ملش ناي دكتور تجاز أب yeah please go ahead دكتور تجاز أب تنزق رب كاين أبتي كومنت زحب كاين رئيتو تاتناس كاس سلاز خونة بخبري قبلا كنفعل بحرياوي زتفعل عليه حبريتات سلازلنا زبقوس خون يخيل يأمن سلازي زتفعل عليه حبريتان تدعلنا زتفعل عليه مدمدم تاخن بتصح سلنا خيل نسوي تتنقي عب مفل لا يابصحنا يلخا يردا كاو تبغيسه نتن انا زبلكون نابن فوكس غيره مغنياتو تحطها كم من تاي تبغيسكا اخا نابكم مدمدم تابصحخا نتبل طرحي زارب معناتو تناتكم رئيتوس ناتكم مبغسلكم سلازي يخبرن ولا حنت صقم يبلين انا كن سلمنتاي نابز مدمدم تابصحي نزبل كن دكتور صقاز اب هوبم زدلنتايا اتا قداميتي عالم سي بماي ابسال ساي كينات عالم كيتااتو تبل علخا أنا أي مثلاً تبل زنبرت أنا ون تأتيا أي بولكون كم ويبحال معناته تحسرتها سلازلو بمايك بأسا جميرا سلازنبرا هجرات إزي كفت إريون ده تبحاله يقلت نيرو إيه لمو نحرخم أزاي لخوي نايم الحاس عنك إفه بخم أتتأرم اللي مقرمتا ناي دكتور تسقاز أبي قبلا كم وخمس تبحاله جن تحفات هالني دكتور تسقاز اب انت ادلي خاغن نتو صحفات خبكا يخلي اني تايم قومو زبل سقعات زلوون مدمدمتاتات كم زنبره يغليصه نتي ناي ماي حتو ازيو تافاف مخانو نمغلاص زمصخو ابنت كاي نيرو ابتي دحرواي اوان كغلص كدل خلخو غن انتاي زبل نيره ابتي مبزحتيو مدمدمتا الى زقربو زنبركو ماي حبيركا بحلف بعبا ترانس دينا نزارب زلنا اذا ترانس باوندري ترانسناشنال ريسورسسي كل عالم زسامع محلو كلن حجرات ناتين مسبلكا كندي بصحن زبل كن لوكالايز ديو نساتم كوفيدن كسامع محلو لون معناتو كنتاتنا كلن يفعلاليو نابنت كم تعنتو يزبلو زنبركو اب ساوث افريكا سوازيلاند موزامبيك زتسامع محلو بتماي كوعي بتو contribution ناتهم غيرهم ببرسنت تسماميهم اي صقم كله ما يفطرلو من نيرو يمؤمتي تا equation نستا تا equation تي اوسيدم ابناي ግብፅን ابناي ኢትዮጵያን ወይ ዝናይ ናይል ቤዝን ከም ዘላ ታንሳ አምጪና ክንጥቀመላ ንኽእል ዶ እንተዳይልና ትራንስፕላንት ክንገብራ አይንኽእልን ኢና ምክንያቱ ጽብቕቲ ኣብነት ዋላ ትኹን እቲ ፕሪንሲፕል ይጽብቕ ኣብነት እቲ ኹነታት አባይታ ዘሎ ግን እቲ ኮንቴክስት ክልቲኡ ዝተፋላለዩ ስለዚህ ምዝ ኮንቴክስት እዚ ዝሰማማ ዓይነት
ሶሉሽን ጥራሒና ከነምጽ ዘለና እቲ ፍሬምወርክ ግን ሓደ እዩ እሱ እንታይ እዩ ኮፊልካ ተራዳዲእኻ ብሓባር ኮይንካ እንካን ሃባን ኢልካ ንህሉ ኩነታት ኣብ ግምት ዘሎ የእቲኻ ኢኻ ፍታሕ ትረኽበሉ እየ ዝብል ዘለኹ ስለዚ ነዚ ዓንተወይ እውን እንታይ ብል ነይረ ነዚ ታሪኻዊ ተጠቃምነት ዝብሎ ናይ ግብፂ ከይጎሳኻ ንዕኡ ኣብቲ ኢኩዌሽን እቲኻ ፍታሕ ግን ክርከብ ይኽእል እዩ ክብል ክደሉ ከለኹ ካብተን ዓንተወይ ዝገልፀን ዝነበርኩ ኩለን ኣብነታት ጽቡቓት ኣብነት ኣብ ኣፍሪቃ ንምሕደራ ናይ ትራንስ ባውንደሪ ማይ ፍልይ ብዝበለ ኩነታት ክሰርሓለን ትኽእል ኢኻ እየ ዝብል ነይሮሞ እቲ ናተይ መደምደምታ ዝነበረ ዓለም ብማይ ይኹን በቲ ካልእ ነገር እዞም ዝበሃሉ ዘለዉ ዋላ እዞም ናይ ኒውክሊርሃል ዘሎ ዓለም ሎሚ እንዳተሰማምዐት ብዛዕባ ኒውክሊር ትኸሉ ዘላ ኮይኑ ንዓይ ይስማዓኒ ስለዚ ብዛዕባ ኒውክሊር ዓለም ክትዋዳእ ድያ ኣነ ኣይመስለንን ምክንያቱ ዳርጋ ሰማምዓሉ ርዕማ ኣለዋ ንኩለና የዋፅእንን እዩ ካልእ ኣማራፂ ክሳዕ ዘየለ ስለዚ እቲ ኣባይታ ዘሎ ኩነታት ከምኡ እሞ እንተ ደኣ እቲ ሕቶ እንታይ እዩ ኩሉ ግዜ ናብ ሳልሳይ ኩናት ዓለም ዘምፀ ኣነ ዝበልክዎ ጥራሕ ብሓይሊ እምነትካ ኣብ ልዕሊ ካልኦት ከተተግብር ምፍታን እዚኣ እታ ፀገም እዛ ፀገም እዚኣ እዛ ብሓይሊ ድሌትካ ኣብ ልዕሊ ካልኦት ናይ ምትግባር ዓቕሚ ቀደም ኣሜሪካ ንበይና ነይራ ክተ ኣብ ግዜ ኮልድ ዎር ክልተ ሓይልታት ነይረን እምነተን ብሓይሊ ገረን ከተግብራ ኩናት ትፍጠር ነይሩ ሕጂ ግን ኮኦፐሬሽን ጥራሕ እዩ ኮኦፐሬሽን ዊን ዊን ሶሉሽን ክልቴኻ እንካን ሃባኔልካ ብኸምኡ ጌርካ ዝፍታሕ እንዳ ማዕበለ ይኸይድ ኣሎ ስለዚ ዓለም እንዳረዓመሉ እንዳረብሓሉ ይኸይድ ኣሎ ኣነ ድሕሪ ሕጂ ሳልሳይ ኩናት ዓለም ክመጽእ ዝብል መረዳእታ እውን የብለይን ኣይኮነን ዶ ብማይ በቶም ዓንተወይ ዝገለጽኩሞም ዶክተር ጸጋዝኣብ እውን ዓለም ኣብ ሳልሳይ ኩናት ተኣትያ ዝብል የብለይን ምክንያቱ ዓንተወይ እንታይ ዝብል ነይረ ሎሚ እዚ ናይ ዓለም ኩነታት ኣብ ባይታ ይልወጥ እዩ ዘሎ ሞኖፖላር ነይራ ሓደ ፍጹማዊ ዝኾነ ሓይሊ ነይሩ ኣነ ዝበልኩ ጥራሕ ግበር ሕጂ ግን ኣብ ማልቲፖላር ይልወጥ ኣሎ ብዙሓት ሓያላት ክመፁ ጀሚሮም ስለዚ ቼክ ኤንድ ባላንስስ እንዳመፀ ኸይዱ ኩነታት ናይ ዓለም ናብ ዝሓሸ ዘረጋግዐ ክወስዳ ዝኽእል ኩነታት ዝፍጠር ዘሎ ሪግሩፕን የለን እሱ ስለ ዝኾነ ከዓ እዚ ግሎባላይዜሽን ቦታ እንዳረኸበ ዝኸይድ ዘሎ ጽሑፋት ከም ዝብልዎ ሕጂ እውን ዶክተር ጸጋዝኣብ ጽሑፋት ከም ዝብልዎ ዩናይትድ ኔሽን ቦታ ኣይክህልዋን እዩ ፖለቲካል ሶሉሽንስ ዋጋ ይብሎምን እዞም ናይ ፖለቲካ ተኣኪቦም ዝውስኖ ውሳኔ ዋጋ ይብሎምን ግሎባላይዜሽን እንዳሓየለ ይኸይድ ስለ ዘሎ ወርልድ ትሬድ ኦርጋናይዜሽን ያ ቦታኦም ክትከኦም እንዳተባህለ ዝጽሕፍሉ ከምዚ ሳይንስ ፊክሽን ጌርካ መውሰዶ ግን ከጋጥም እዩ መዓስ ንዝብል ሕቶ ክንምልሾ ይንኽእልን ዓለም ብቁጠባ ይክዛረብ ኣብ መወዳእቱ ዜሩ ብቁጠባ ክዛረብ እንተደኣ ኮይኑ ኣብዚ ናይ ዩኤን ኔሽን ንብሎ ዘለና መጋባእያ ዘይኮነ ኣብቲ ናይ ወርልድ ትሬድ ኦርጋናይዜሽን እዩ ክጋባእ ዝብል ርእይቶ ኣለኒ ስለዚ እዚ ምስቲ ግሎባላይዜሽን ምስቲ ምሕደራ ድርጭታት ምፍላጡ ናይ እንካንሃን ኮፊልካ ተዛራሪብካ ተዛኒኻ ንኽልቴኻ ዘርብሕ ጌርካ ክትወፅእ ኢኻ ዝብል ኣብ ዓለም እንዳገነነ ይኸይድ ስለ ዘሎ እዞም ኩሎም ረቋሒታት እዚኦም ኣብ ግምት እቴ ሳልሳይ ዓለም ክህሉ ኣይክእል ሳልሳይ ውጋዕ ዓለም ክህሉ ኣይክእልን እዩ ንሳልሳይ ውጋዕ ዓለም ድራይቭ ክገብሩ ንዓይ ሎሚ ዝረኣዩን የብለይን እንዳበልኩ ምገለጽክዎም እሞ ምስቲ ዶክተር ጸጋዝኣብ ዝበልዎ ኣብ ብዙሕ ሰማማዐ እታ ናይ ኢትዮጵያን ኤሪትራን ትብል ዶክተር ጸጋዝኣብ ዘለኩም ሓበሬታ ዝተሰነደ ሓበሬታታት ኣሎ ስለ ዝበልኩም እቲ ዘንበብኩሞ ዝተሰነደ ሓበሬታ صباحته لكن ما غلط على خلال كم يقول هذا مسألة كغسل ده عمو يا ريتها سنقر اوكي اتخل ايتي
أمونغو إثيوبيان إريتران زنبرة نايدوب جتشت مبجسيو نتبل زنبرة تنديا زتسند حبريتا له كابو كابتستسند حبريتا مسؤول زي سما مع حبريتا حيسكا إخا مدمدم تابس إخا سلزبولوني دكتور تجاز أب تزوم بابو حبريتا عيرخب كون أنا جن دارجا زنوبر كل سلزنوبر كو بوئز زاركو دكتور تجاز أبن نتم قالوا سمعتن حنتي كانت رازدلي أمونغو إريتران إثيوبيان دحري 9 كلتن ناي حبر سممعت تفريمهم ثلاثة جزء أب ثلاثتيو مستا ديليجيشن ناي إثيوب ناي إريترا تساتف نيري ناي إكسبرتس درجة ينيروني قابتم ناي مجرشا وسنتي نوركون أبو جن تساتفه سلذي قابت دكتور تجاز أبزولو زحاشة حبريتا خلوني يخليله يجمت معناته بعلي زنوركو وصل زخونكو اتخال أي سلازي أنا خابت ناي political statements كان ناي كالوت زتصحف زي كونس بعلي زنبركو زرأخو زتساتفكو مدمدم تاجر زبصحخويو اتا سالسيتي حدا أكل طرح irresponsible ناي شجر فتاري غيركا أقريب كايو بخال عزراربا إريترا شجر فتاريت إريترا تايرانت إثيوبيا جن كم يكونتن إلكا إبكا تبلو زلخم كوينو سلسة انت زي تغاقي أنا كم زبل مردعتاو نيبلين حجون كم أيبليني كم يكونن مردعتاي سلازي كزارب كلخو تغاقي انت خويني ملحسيات عنك إفا كقلت كدلخو لخو تغاقي لخو مالتيو كم زناتكم مردعتاي زلني بأبنتات غيرخ أقولت ايه اتي شجر بخلتي وغن نيريو نناتو نيرو ناب كوينات زأتوه مخنيات نتبلغن أب أين نفعل زلنا نابنت كقلت أنا اتوعل زجبرنايو مبزحتيو بدقيق تسأنيعو ناي وحسنت قصعل وحسنت نايتي سلامن من رجاءن ناي قطواوي متحققاس قصعلنتو ساستينابيليتي ناتو أبدم زأتوه አይነበረን ምክንያቱም መብዛሕትኡ ፖለቲካዊ ውሳኔ ነይሩ ደቀቅቲ መጽናዕቲ ከይተገብሩ ንፖለቲካዊ መክሰብ ተባሂሉ ዝኸይ ዝነበረ እዩ ጠቂሙ ደይጠቀመን ንክልቲኡ ኣሕዛብ ጠቂምዎም ስለዚ ምስ ጉድለታት ኣይነበሮን ኣይኮንኩን ዝብል ዘለኹ ተሳቲፈ ነይረ ጉድለታት ነይርዎ ክኾን ይኽእል እዩ ኣብ መወዳእታ ግን ብሓፈሽኡ ክሪኦ ክደሎ ከለኹ ንክልቲኡ ኣሕዛብ ጠቂሙ እዩ ዝብል ርእይቶ እዩ ዘለኒ እቲ ኣብቲ መስርሕ ግን عنقفاتات كموصو جميرهم اذم عنقفاتات زياتهم انتايوم انت دأ زبل كوينا حدا اب اتي سممع زغبر زنبره بمنغسي اريترا لعلوت حلفتن بمنغسي يهودق لعلوت حلفتن اب غمزأتو وينيرو سلازي صبو ነገር يوسن ابايتا ክትግበር ክደል ከሎ ግን እቶም ኣብ ትግራይ ኣብ ክልል ትግራይ ዘተግብሩ ዝነበሩ ሓለፍቲ ይዕንቁጹ ነይሮም يعنقصو طرح سلازي نصا منقسقاس ناي سبن ناي اقحوتن يو اتا حمرت نايتا او سممع نصا منقسقاس كلتينتن حزبي بنصا خنقسقاس بزي فيزان بزي غلملن اقحوت بنصا خنقسقاسو كابون نافتن اتا سالسيت خاني باطيرانا ኢትዮጵያን حنا نخنطقم تبليا سلازي اتي بنصا منقسقاس ناي كلتيو احزاب زبل اب حصير اوان نحديو راح تقل خون اب نوح اوان ግን እዚ ኢኮኖሚክ ኢንተግሬሽን ስለዝኾነ ኣለዎ ስለዚ ብናይሎሚ ትሬድ ባላንስ ኣብ መንጎ ኢትዮጵያን ኤሪትራን ዝካየድ ዝነበረ ትሬድ ባላንስ ኣብ ግምት እቲኻ ተዛረብ እንተ ደኣ ነርካ ኮይንካ ንሕና ንሰዶ ይበዝሕ ካብ ኣብ ኢትዮጵያ ነምጾ እሱ ተሓቅም ዲነሩ ስለዚ ሓዲኡ ኸሲሩ ኣይትብልን ኢኻ ምክንያቱ ክልቲኻ ዝገበርካዮ ስምምዕ ስለዝኾነ ብመንጽርናቱ ኣይኮንኩን ክሪኦ ደለ እቲ ኣቑሑት ከነ መጽእ ከሎ ካብ ኢትዮጵያ ግን ኣብ ትግራይ ዝነበረ ምምሕዳር ኣብ ትዶብ ማዓት ጸቅጥታት ክፈጥር ጀሚሩ ነቶም ነጋዶ ናትና በቲ ሓፈሻዊ ስምምዕ ኤሪትራን ኢትዮጵያን ተሰማማዓሉ ገዲፉ ኣብኡ ከሸግሮም ጀሚሩ እዚ ዝነበረ ሓቂ እዩ ስለዚ እዚ ናይ ታይራን ምልክት እዩ to the extent መለስ ዲፈሪሙልኩም ንዕኡ ከምኡ በልዎ ክሳዕ ምባሃል ዝበጽሓሉ ዝነበረ እዋን እዩ ኣነ ንባዕለይ
ኣብኡ ዝነበረ ሽግር ኣብ መንጎ ኤርትራን ኢትዮጵያን ኣብ ትግራይ ኣካባቢ ዝነበረ ሽግር ቼክ ንምግባር ብሕልፊ ጨው ንሸጦ ዝነበርና ካብ ዓሰብ ንኢትዮጵያ ይሓልፍ ነይሩ ካብ ባፅዕ ግን ይኽልክሉና ስለ ዝነበሩ ኣብቲ ቦታ ምስ ናይ ዩኒሴፍ ዘለው ዴሊጌሽን ኮይና ኸይድና ነርና ኣብኡ ዝረኣኽዎ ሽዑሞ መሊሱ ዘሰንብደካት ነገር ኢኻ ትርኢ ሕጂ እንታይ ክብል ደልየ ርአየ ምዕንቃፍ ብክልቲኡ ወገን ነይሩ እዩ ክልቲኦም ናይ ታይራን ምልክት ትርእየሎም ኢኻ ኤርትራ ኸ እቲ ናይ ታይራን ምልክት እንታይ እዩ እቲ ንግዲ ተጠቂማ ኣብኡ ከዓ ሽዑ ዶላራት ወርቂ ናይ ምእካብ ነይሩ ስለዚ እዚ እንታይ ፈጢሩ ናይ ዘይምትእምማን እቲ ሲቹዌሽን እንዳተለወጠ ኸይዱ ናይ ዓሰብ ሪፋይነሪ ክልቴና ክንጥቀመሉ ተባሂሉ ነዳዲ ክሩድ ኦይል ብዶላር ንሶም ይገዝእዎ ንሕና ሰራሕተኛታት ጥራሕ ንኸፍል ኣብ መጨረሻ እቲ ዝወፅእ ነዳዲ ክልቴና ንማቆሎ ኣብ መወዳእታ ኣብ ኢትዮጵያ ዝነበረ ፖለቲካዊ ሓይልታት ናይ ተቃወምቲ እቲ ኣብ ዓሰብ ዝነበረ ዲል ንኢትዮጵያን ህዝቢ ኢትዮጵያ ኣይጠቅምን እዩ እንዳበሉ ይክብሉ ጀሚሮም ስለዚ መንግስቲ ኢትዮጵያ ንዑ ንፈትሾ ነዚ ክበሃል ጀሚሩ እዚ ሓደ ካብቲ ዝነበረ እዩ እቲ ዝዓበየ ዘይምርዳእ ዝፈጠረ ግን እንታይ ነይሩ እንተዳኢልካኒ ናቕፋ ብር ጌርና ንጥቀም ነርና ዳ ንገር ነበርና ብዙሕ ብር ናብ ኤርትራ መፅዩ ስለዚ ለውጡልና ዝብር ብዶላር ናብ ዶላር ጌርኩም ሃቡና ምክንያቱ ዝቕበብ ክፈጥረልና እዩ ተባሂሎም ኢትዮጵያ ምስተሓተቱ ውይ ክንድዚ ዝኣክል ሚሊዮን ዶላርስ ገንዘብ ወሲድና ክንበኩም ኣይንኽእልና ንዕኡ ዝምልከት ትርፊ ገንዘብ ናቕፋን ተመፅዩ እንታይ ክኸውን እዩ እንታይ ክንገብሮ ኢና ዝብል ከኣኒ ኣብቲ ስምምዕ ኣይተሰማምዓናሉን ስለዚ እዚ ከፀግመና ይኽእል እዩ መለስ ዝበለ እንታይ እዩ በዚ ገንዘብ ጌርኩም ኣቑሑት ተጠቂምኩም ሒዝኩም ውሰዱ እምበር ኣነ ናብ ዶላር ክልውጠልኩም ኣይክእልን እየ መፅያ ሽዑ ዝፈጠሮ ፀይቂ መሊሱ ምስቶም ኣብ ትግራይ ዝነበሩ ናብ ዝለዓለ ደረጃ ክብፅሕ ክኢሉ እቲ ኢስካሌት እንዳገበረ ኸይዱ ኣብ መወዳእታ ኢትዮጵያ ኦኬይ ንኩሉ ንዕፀዎ ብዶላር ጥራሕ ንስራሕ ዝብል ኣቕሪቦም ፎር ሚ ኢትስ ፌር ታይራንት ድዮም እወ ታይራንት እዚ በዓና ወገን ዘሎ ታይራንት ድዩ እወ እታ ዲል እታ ዘቕረብዋ ፕሮፖዛል ግን እንተ ደኣ ክትሰርሕ ዘይክኢልካ ብዶላር ጌርና ንለዋወጥ ከምዚ ምስ ኩሉ ዓለም ንገብሮ ምስኡ ጌርና ንስራሕ ኢሎም ስለዚ ንዓኻ ክትቅበላ ጥራሕ እዩ ዘለካ ሓሳዳት ገለመለ ዝብል ዘረባታት መፅዩ ዝኩሉ ናብዚ ክሳይ ኣእቲና ስለዚ ኣነ ዝበልኩ እታ ናይ መጨረሻ ጥኢት ናብ ምትኳስ ዘእተወትና ሲትዌሽን እዚኣ እያ ነይራ እስኻና ጥኢት ዝትኩስ ሰብ ኩሉ ግዜ ከኣኒ ጀማሪ ዝኾነ ጥኢት ኣነ ዝያዳ ሓይለለኒ ካብኡ ምስ ሓሰበ ጥራሕ እዩ ስለዚ ካበይ ረኺብካዮ 54 ጥራሕናቶም ነይሮም 154 ሕጂ ነዚኣ ብዙሕ ተከራክረና ይመስለንን ብክልቲኡ ወገን ሓበሬታታት ኣሎ ዝኣክል ሓበሬታታት ኣሎ ነዚ ሓቂ ዝዘረጋግፅ ስለዚ ብዙሕ ኣነ ክምልሻ ተድልየኒ ኮይኑ ከመን ኣይተሰምዓንን እቲ ክብሎ ዝደለኹ ግን ነዞም ዝብሎም ዘለኹ ነጥብታሲ ባዕለይ ኣብቲ ህይወት ስለ ዝነበርኩ መደምደምታ ዝበፅሕ ኩሎም እዮም እቶም ሰነዳት ኣብ መንጎ ክልቴና ንዝነበረ ሽግራት ብኸመይ ይፍታሕ ኣብ ዝብል ከም ቴክኒካል ኤክስፐርት ኮይነ ተሳቲፈ ስለ ዝነበርኩ ዝፈለጥክዎ ሓበሬታ እዩ ኢለ ጥራሐ ንዶክተር ፀጋዝኣብ ክሳይ ክገብር ዝፍትን ስለዚ የቐኒየለይ ዶክተር ፀጋዝኣብ ኣገዳሲ ኮሜንት እዮም ገይሮም ስለዚ ኣብዚኣ ክውድእ ንዓኣ ትምልከት اوكي دانيال يلون مستني قبل انت لك اردرقاش حطو دي زلكا حطو دي خاطب النبارك اردرقاش دكتور زمنك افتانا منشي محمد العلي الكسر زلخا قدامي ناي رئيتو نعفهم بك قالت من الانبر نحن الصباحنا حسيبنا كان يرنا مدب حزناتك صدام يدن اوكي الله خديخا قبو ترلخا خوينك حدا حدث كغبر قبو دانيال قليلي مثلا الله كسبعني يا دبر له حدا قبر اوكي ارض القاش زلخا قبو حزام ما يكنا بها صوعك له
قيح يا بلون اسك ايدك حفا بالله ايدك حفا بالله ما تقيح عليك او عنطيكم اوكي ايدك حفا بالله قبو اوكي دانيال دانيال كتب حزايا هو نتجميلن يزارب نير انسي تماي كي حاسكو مايك ثلاثة تانيحكم بيان كندي مو ثلاثة سب انت ويكا دانيال اوريت كانا كو دانيال كابتريغاس ابريل كاتنيكنيم دي حد شكال يرو لا ما دي زلخ قبو دحان شلل بدني لا انت وين بري اوريت كانو نيركا اوكي دحان انا كزارب دي زلخ هور حاول عبد متيكا زعبتي جزي حاو في خمس غيرك حساباتك تقرب كلها بطعمي مزغنكا خبلبي طعم قصل يزبلكا كاو بتعلم لها او خزاره وشتاو خان زاره بزعو وشتاو ماين معدن سلازنوركا بزح نغرات نيرو بزعو خزاره ودلخو منغس جوميرو زحاجه قط عدتات بزح سلازنغره حجه جن بتخايباو خرزويناسي اب ساعات زسي قلت ناي استفاسس نيل زبوغوسس تركاويان اتيم الله تعدي تركاويان سحجي كم انا بزنبكو كم حدث ولا شو قال يزبال قال اتم كاتي روما اتنا يقدم كساي ما حلمتاتهم ترايو يمصيوم زبلو سبات አሉ حجسي نزس كما يمسلكا وها اتراسي انت يا تربحيت ابز غدايزي مس ግብጽ ሽርክነስ انت يا تربحيت بتاريخ طريقنا ኢሳያስ ተዛረቦ ዘረባሎ ኢሳያስ ተዛረቦ ካፕቴ ሰዓ حدن كساعه 9 نناصነት ኤርትራ زي ተቀበለት ሓንቲ ግብጽ አይሉ አሎ ብዙይቱ ሓደ ባዓት ስሚዕየም ነይረ ብዝኽባል ሓንቲ ግብጽ ንላውነት ኤርትራ ማንዳ አቤት እንታይ ዳሪ ንኢትዮጵያ ምን ህይወትና ክንጉጽጽ አሕና መሳርሕኩም ኮንትራ ሕደለና ነበር ናጽነትና ሒዝና ከም ሃገር ክንከይዳ እንደልና ባህልት ዝነበሩስ እንታይ ስለተረኽበዩ ወይ ካኒ ኮሙ ዓይነ ሰባት ምዃኖም እንዳፈለጠ ሆለሲ እንታይ ክገብራኦም ትጽግዕሎ ሓደ ካልአይቲ ኻኒ እዝም ሱዳን ወሪዱ ዘሎሲ كم يترى متى مالتي كم يترى كم جروبات الناس يواصلنا دي يواصلنا اب ساعات زسي سرعه مس كله كم تناخس قلب تناخس له من جيبوتي من اثيوبيا من السودان يلان دوك تعاطي بمولا مالت تخردينا هاجر يواصلنا دي كم هاجر درجه مالتي مهناتو اساس بتسمعنا اسكاب نعمر بشرسي كسايلو نايرب حسابات كم قرب نايرب حسابات انترفيو كم يلو نايرب حسابات يمسانا مس ኤርትራ ህዝብ ኤርትራ ከባስዎ ትዶይ ደለው ቁርባት ሰብራ በሐያብ ይልዎ መንግስት ይልኹማን ሓዲጎት ሽሙ ከናውሶ ጀሚሩ አጃ መልሰለይ اوكي حاولنا باي الله توساخ حتى ناتو مخن وسد دحري سنقال كملس يو وباي الله هادو اي ثينك يبل كان قيح مسلني وباي الله هادو انا سمع دلهو سمع لا دانيال نعي سمع انا سمع له هو باي الله هادو هو باي اوكي قيح يقولون ايرين الله قيح الله ديو يقولون هو باي اوكي هو باي ولت اجما قاطيم ولا فريز قال خوينو لما خونيو አደርጋሽ ሕቶ ይኮነን ዘለዎ ኖ አደርጋሽ አላኻ ዲኻ አደርጋሽ አብሪጋ ዲኻ ዘለኻ አደርጋሽ حراي كويشن አይኮነን ሕቶ ይኮነን ዘለዎ አደርጋሽ ሓበሬታ ይዘለዋ ክንመጽናው ጋሰቲት ሕቶ ዲ ዘለካ اوكي دلتا الله هذا دلتا 10 تغلطه دلتا 10 تغلطه الله هذا هو باي هو مو منعكم مايك سداهم لك اصني هو باي I think you were frozen or something هو باي مايك سدا هو باي مايك سدا سمع له عجي هو ثانك يو عسير كان دا خمي غير زارب دانيال اذا ادمين مخان رسيعك يا مسلم
Thank you. انتي زي غاشا سنغال ناي بحكي صبو the best خطم very expert knowledge بلاكاوي subject matter expert افتي topic حيس كايت زارو نبركازي عمو زبل افلطهم زلكا ترديا because انا نعي درجه تمرت كندتي details زخونه افلط ابلين افتي politics ناي water management زغول تزارو نبركا حجي كابو تلقيس أقرب كحتى تخيل حجي التوبيك زي إذا حجي حتى ناي دوب ناي قلت ولا نورك أزون كمتي زبالكايو أنا إكسبرت غينا قريبة بنرك حجي أنا زي أرستون أبكالي مع عالتي ميبي نهرت هايلو كم فلي زبال التوبيك حيسكا تقريب كاون تبقت يا بهالا بيكوز تفولتو بزح نقرات زلوه ينتسمين إنه إذا بتحطه يك من حجي تي مالسي تي تريتيس بزح نير بزناي وايل ابزناي نايل تاشمو ناي كان حجي كاب مالسي كاب غزي انجليز ابتي كاب يابشحن 1980 ولا 18 something دحار 1902 19 قلمله مالسي بزح تريتيس نيرو حجي حنتي خبتن تريتيس 1902 مثلني تريتي نيرا امونغو منيليك نا اثيوبيان ابتي ناي بريتش زنوبور مالت حجي انتاي لوموسي ازي مالتي نتي تاشمو هيجي برافتي ريسورسز نايل ابو اثيوبيا سي زهون عينت بروجكتس من تخيت سرح تفريمي منيليك زبال نا اثيوبيا حجي سي كم زي عينت تريتي از ات بايندينج دي بيكوز انا غريو خلوخ وان سايدد مثل مزحتو سي مناتي قام كريو خلوسي ايجيبت ابتي قدم مستناي السودان مستناي جبسي تحت جبسي سلازنورت كم زعجي سم انتايتلمنت نايتي واتر نايل زبال خمزناتهم غيرهم يمزريو زغون سب كاد نهر تنكيفوس كم زي زقاصصو همزي سترونغلي ناي مفرده ناي مغوا عينت اتيتيود علوم كل غزي ايفن افتر قريت ناتهم سين السودان they have a very small percentage after 1959 حجي انت تحتناتي توم كالوت هاجرات انفست ان هرجيروم انترناشونال نعم كل كلهم زخل علو ديو حجام زنا اثيوبيا ميلينيوم جلز بات جو اهيد كم زي حجي غيرهم وزلو بزي مالت اجريمنت نا ايجيبت ولا نا كالوت هاجرات مالسي انترناشونال كخصوم يقولوا ديم مالت نعو كم زي عينت صقمات زلوم هاجرات نعم زفرد اكال علو ديس ويس እቶም ጎራቢቲ ሃገራት ባዕለን ተሰማሚዐን ኣብ ሓደ ክበፅሕ ኣለዎን እዩ እቲ ሕቶናተይ ንድሕር ተረዲእካን መሊስካ ተኾንካ ቅድሚ ሕጂ እውን ኢግኖር ክትገብራ ትኽእል ኢኻ ቴንክ ዩ ማይክ ፍሪ ሓራይ ነዘን ክልተ ስዒበን ዝቐረባ ሕቶታት ርእይቶይ ክህቤ እቲ ሓንቲ ቱርካውያን ይመፁ ኣለዉ ናይ ቀደም ሕልምታቶም እንደገና ንኸተግብሩ ድዮም እንታይ ዝሽርክነት እዚ ገለ መለ ዝብሉ ሕቶታት እንደን ቀዳመይቲ ነይራ ሕጂ ኣነ ነዚ እንታይ ምመለሽኩ ለምስለካ ዝክረኩም ተኮይኑ ኣብ ቀረባ ግዜ ግብፂ سعود عرب بحرين زلوان هاجرات نقطر دبلوماتيك ريليشن مس اقاريصن انت ينزبلا زلو نسخسي نتيروريست تحجزي اخي ينزبلا زلو حجر ايومو ازي تحدد انت يمصيوزي انت ناي تحجزنين تمالي نخلقت تيروريست محجاز قطرسي نايلوم ديو اندحريله ناي قطر امصينا خنزارب انت اخوينا غزي خيوسدلكم قطر تحجز نيرا بغلوصن بزي غلوصن اموداتا لومغن نمنتاي نزمصيو سلامتاي من قطر اكسكلود زغبر ازلوا انت داينا ستيل مستا بان اسلاميزم دولا زلنا ሃይማኖት ናይመን ሃይማኖት ይተግበር ተቀባልነት ይርከብ ኣብዝብል ውድድር እዩ ማንያቱ ቀጠር ሪኢኹም አንተኹምኩም ንሐማስ ተሐግዝ ንሐማስ ምስ ሓገዘት ማዓት ሽግር ተፈጢሩ ነይሩ ቴሮሪስት እዮም ንሶም
እዞም ዌስት ከም ቴሮሪስት መዲቦሞም ስለ ዘለው ካብ እስራኤል ጀሚርካ ነዚኦም ትሕግዝ ለኺ ክንዚ ሚሊዮን ሂብክዮም ገለመለ ምስ በልዋ ኣነ ንሓማስ ኣይኮንኩን ሓጊዜ ነቲ ህዝቢ ፍልስጤም ሓጊዜ ኣብ ጋዛ ዘሎ እንዳበለት እያ ትመልቕ ነይራ ኣብዚ ናይ ዳርፉር ኣብ ናይ ሱዳን ኣብ ኩሉ ነገር እንተሪኢኻ ሕጂ እንታይ እዩ ግን ነቶም ሙስሊም ብራዘርሁድ ነቲ ንሳት ኣምኖ ዓይነት ሃይማኖት ንዕኡ ኣብ ምድጋፍ እያ ትጓየ ሕጂ ኣብ ሰዓት እዚ መነመንን ሽርክነት ፈጢረን ዘለዋ እንተዳ ኢልና ሽርክነት ፈጢረን ዘለዋ ቀጠር ምስ ቱርኪያ ምክንያቱ ክልቲኦም ነቶም ሙስሊም ብራዘርሁድ ይሕግዙ ኣብ መንጎ ቀጠርን ኣብ መንጎ ቱርክን ዘለዎም ኣብ ሃይማኖት እምነት ቁሩብ ፍልልይ ኣለዎም ኣብ ቱርኪ ፈጺሞም ሴኩላር ጋቨርንመንት ሃይማኖት ኣብ መንግስቲ ኢደም ትእትታው ክገብር የብሉን ኢሎም ዝኣምኑ እዮም ካብኡ ናብኡ ግን እቲ ዝድግፎ ዝያዳ ደገፍ ክረክብ ዘለዎ ዝብልዎ ሃይማኖት ግን ነቶም ናይ ሙስሊም ብራዘርሁድ ገጾም ዝድግፉ እዮም ስለዚ እዚ ሪግሩፒን ዝፍጠር ዘሎ ምስቲ ሃይማኖታዊ ዝኾነ ትሕዝቶ ምትእስሳር ዘለዎ እዩ እዚ ስለ ዝኾነ እዩ ከዓ ሕጂ ናይ ቱርኪ ናብ ሱዳን ትመጽእ ዘላ ናብ ሶማሊላንድ እውን ከይዳ ወተሃደራዊ ማዓስከር ክገብር የትብላላ ስለዚ እዚ ኣነ ብኸምኡ ጥራሕ ዝሪኦ ካብኡ ሓሊፉ ዝኸይድ ካልእ ኩነታት ክህልዎ ይኽእል ኸውን ንዓይ ግን ክሳብ ሕጂ ኣይተረኣየነን ካልእ ፖለቲካዊ ኩነታት ሓዚሉ ዝኸይድ ዘሎ ሕጂ እውን እንደገና ኢሳ ክትገዝኣ ገለ ዝብል ርእይቶ የብለይን ግን ነቲ ናይ ሃይማኖት ኣብኡ እዩ እንድሕር ሃይማኖት ኢልካ ከዓ ኣብቲ ዓዲ ነቲ ሓደ ክትድግፍ ነቲ ሓደ ክስታይ ክትገብር ኢደ ምትእትታው ክትገብር ትኽእል ኢኻ ስለዚ ብኸምኡ ጌርና እንተረኣናያ ይሓይሽ እዚ ግብፂ ተካይዶ ዘላሲ የዋፅኣ ድዩ እንዲሁ መፅያ ነይራ ኣነ ግብፂ ንበይና ስጉምቲ ክወስድ እንተኢላ ዘዋፅኣ ኣይመስለንን ኢትዮጵያ ነተም ዝምልከተን ንሱዳንን ንግብፅን ኣብ ግምት ኣብ ኮፍ ኢላ ምስአን ዘትያ ከይወደአት ናይ በይነይ ጥራሕ እዩ ናተይ ጥራሕ ዝግድሰኒ ኢላ እንተሰሪሓ ኣይዋፅኣን እቲ መዋፅኦ ዓንቶይ ገሊፅናዮ ነርና ኢና ኮፍ ኢሎም ተሰማሚዖም ክራድኡ ምዝኽእሉ ጥራሕ እዩ ንኩሎም ክኸውን ዝኽእል ፀጋ እዩ ስለዚ ዘይሰማምዕሎም ማትካ ዋላ ሓንቲ ነገር የለን ኢለ ዝኣምን ካብዚ ወፃኢ ግን ሓላፍነታዊ ዘይኮነ ስጉምቲ ዝወሰደት ሃገር ክትህሉ እንተደኣልያ ኮይና ዘዋፅኣ ኮይኑ ኣይስማዓንን ምክንያቱ ኣለው ደገፍቲ ኣለው ብድሕሪት ስለዚ ንሳቶም ሰው ኢሎም ክሪኡ ዝኽእሉ ይመስለንን ስለዚ ንኩለን ክገደን እንተዘይኮይኑ ፅቡቕ ትምህርቲ ክወስዳሉ ዝኽእላ ኣይመስለንን ርኢናዮ ኮይና ሕጂ ግብፅ እንታይ ኮይና ምስ እስራኤል ተዓሪቃ ሰለስተ ግዜ ኩናት ገይራ ዘይዋፅእ ምስ ኮነ ገይፋቶ ስለዚ ሕጂ እውን ኣብ ባይታ ኮፍ ኢላ ክትደራደር ክትደሊ ከላ ዝሓሸ ባይታ ክህልዋ መታን ተጓባብዕ ዘላ ኮይኑ ስማዕን እምበር ኣብ መጨረሻ ዜርካ ኣብ ባይታ ኮፍ ኢሎም ይንዋሕ ይሕፀር ናይ ሓባር መረዳእታ ሒዞም ተሰማሚዖም ከምዝዎ እየ ዝሓል ናብ ኩናት ዘእቱ ነገር የለን ዝብል መደምደምታ እዩ ዘለኒ ናተይ ግን እዚኣ ናተይ ውልቃዊት ርእይታ እያ ካብቲ ኩነታት ዘሎ እዚ ኸበሮ ዝህረም ዘሎ ሰኢልካ ናይ ክስታይ ንምፍጣር ዝዓለመ ጥራሕ ኮይኑ ይስማዓኒ ምናልባሽ ግብፂ ስለምንታይ ሱቕ ኢላ ነይራ ኣብዚ ሕጂ ሰዓት ከበሮ ብዙሕ ተሃርም ኣላ ምናልባሽ ስለምንታይ ኢትዮጵያ ሱቕ ኢላ ነይራ ኣብ ግብፂ ዕግርግር ምስ ተፈጥረ ዳም ክሰሪሐ ኢላ ጉልቡብ ምርቃ ኢሉ ሓሲባ ኣብ ግብፂ ዘሎ ዕግርግር ንዓይ ጉልቡብ ምርቃ እዩ ስለዚ እዚኣ ክሰርሓ ሕጂ ዕድል ትበኒ ግብፃውያን ተኣኻኺቦም ሓይሎም ማጠናኺሮም ክቃወሙን ኣይክእሉን እዮም ኢላ ስለ ዝሓሰበት ግብፂ ኸ ስለምንታይ ሕጂ ተዕገርግላ ኣብ ኢትዮጵያ ዘሎ መንግስቲ ሽግር ኣጋጢምዎ ስለ ዘሎ ኣብ ውሽጢ እዚኣ ከዓ ንግብፂ ጉልብብቲ ምርቃ እዚኣ ምርቃ እዚኣ ናብ ረብሕኦም ክልውጥዋ ዝያዳ ኢትዮጵያ ክትዳኸም ስለዚ እቲ ተጀሚሩ ዘሎ ደም ክተርፍ ዝፈጥር ዕድል ክፈጥረሎም እንተዳኣ ዝኽእል ኮይኑ ይጓየዩ ኣለዉ
ስለዚህ እቲ ስራሕ ግን እንታይ እዩ ባዕላቶም ብቐጥታ ከኣትዎ ዘይኮኑሲ ነቶም ተቃወምቲ ኣሕይልካ ኣብ ኢትዮጵያ ዘይምርግጋእ ፈጢርካ ኢትዮጵያ ክትዳኸም ምስ ተዳኸመት እቲ ትብሎ ዘላ ዲጋ ከተቋርጾ ናብ ከምኡ ዝኣቱ ፀቕጢ ንምፍጣር ዝግበር ዘሎ ጉያ ይመስለኒ ኤርትራ ስለምንታይ ኣትሎ ናብዚ ክረብሕ ተኻልኣይቲ ሕቶ ኤርትራ ስለምንታይ ኣትሎ ምስ ግብፂ ግብፂ ንልኡላውነት ናይ ኤርትራ ዘይተቀበለት ዓድያ ልኡላውነት እኳ ዘይኮነሲ ኣብ ግዜ ቃልስና እታ ዘይደገፈትና ዓድያ ገለመለ በሃል ኣሎ ኣነ እኳ ኢሳያስ ኢልዎ ኢለ ነዚ ኣይደግሞን ምክንያቱ ልክዕዩ ምስ ህዝባዊ ግንባር ዝምድናታት ኣይነበራን ምስ ተጋድሎ ሓርነት ኤርትራ ካብ ምምስራቱ ጀሚርካ ኣብ ምሕጋዙ ነይርዎም ይኢድ ነብዓላ ኣቦይ ወልደ ማርያም ብሰላማዊ መንገዲ ክቃለሱ ደገፍ ጌራያ ስለዚ እዚ ክንክሕዶ ንኽእል ኣይመስለንን ስለምንታይ ንህዝቢ ኤርትራ ሓልያ ድያስ ዋላ ናይ ኢትዮጵያ ምድኻም ንዓኣ የዋፅኣኒ ጉልቡም ምርቃ ኢላ ስለዝሓሰበቶ ርዱእ ስለዝኾነ እዚ ንግደፎ ዳሕናይ ብዙሕ ዘዛርቡን ዘከራኽሩን ኮይኑ ኣይስማዓንን እቲ ይኹን እቲ ግን ንሕና ተፋሰስ እንዲና ዓንቶይ ገሊፀ እቶም 11 ሃገራት ምስ ግብፂ ዘተኣሳስረና ኩነታት ኣሎ ናይ ግብፂ ሰላምን ምርግጋእን ነቲ ናይል ቤዝን ሰላምን ምርጋእን ይፈጥረሉ ናይ ኢትዮጵያ ሰላምን ምርጋእን ነቲ ዞባ ሰላምን ምርጋእን ይፈጥረሉ ንህዝብና እዚና ንምነየሉ ስለዚ እሳተን ድላይም እቶም ዓመፅ ተሸፋቱ እንተልዮም ኮይኖም ድላይም ንሰበሉ ንሕና ከም ደለይቲ ፍትሒ ከም ሰብ እንታይና ንደሊ ጌጋ እዩ ዝኩሉ ዝግበር ዘሎ ኣብ ጠረጴዛ ኮፍ ኢልኩም ተዛቲኹም ፍታሕ ዘይመፀሉ የለን ዝብል ተሪር መርገፂ ኩሉ ግዜ ግን ክንሕዝ ዘለና ኮይኑ ስማዕኒ ንሎሚ ንፅባሕ ንድሕሪ ፅባሕ ናብ ካልእ ሕቶ ክንሓልፍ ኦኬ እያ ቴንክ ዩ ክቡር ሓው ሰንጋል ምናልባት ሓንቲ ኣነ ክደልያ ፀኒሐሲ ኣብ ዝሓለፈ እዋን ኣይ ቲንክ ስዑድያን ኢጅፕትን ዳንኤል የለኸን ኣብ ታሕቲ ኮይንካ ትዛረብ መለሰታ ኦኬ እስከ ዘይሓተቱ ካልእ ኣብቲ ናይ ዓረብ ሊግ ዳርጋ ንግብፂ ደገፍ ዘርኣዩ ኮይኑ ዝኾነ መግለፂ እውን ዘንበብ ኮይኑ ተሰሚዕኒ ክንደና እዩ እቲ ዜና ከም ትፈልጦ ኣብ ዝዋን ዝተንብቦ ዘለካ ዜና ክንደና ይኩን ኣይኩንዕን ኣይፈለጥኩም ግን እዚ እውን ክሪኦ ዘለና ኮይኑ ስማዕኒ ናብ ኣነ ይረአየኒ የለን ክወፃሎ እቶም ኣብ ሊጋ ዘለኹም ሲ ቀልጢፍኩም ኣይኮንኩም እንትመፁ ዘለኹም ይሕዋት ነቲ ሕቶ ቀልጢፍኩም ኣይኮንኩም እንትመፁ ዘለኹም ሞ እስከ ቀፂሉ ዘሎ ተዘይተጋጌ እንታይ ይርኢ ኣለሁ ጎይቶኦም ዝብል ርኢ ኣለሁ ደልታ ዝብል ርኢ ኣለሁ ኢናፍ ከኣሎ ሶሪ ዳንኤል ጎይቶኦም ቀይሕ እስከ ነልግሰሉ سمعني تلاقاسي انا باي ذا انا تمايك توسيديا ستاناي ادمن قيح نتهم ريغا زلو قيح ملغاس زي ملغاس لغسامها اوكي غويتو ادو غويتو سمعني دانيال سمعني لخدون عي هو واي زارب يالو حتى ناتيسي اي غويتو ما لخدوس كملكت هابني سوري صنح دانيال ناي هو باي حتو نمسلنمو اي ملش كالي نبلالمو مدغم كالي دو هوباي go ahead اوكي دحان I don't know سمعك هذا حتى نايتي عنتوي لكان يرسي تقدم سمعات اب مونغو ማለት ኣብ ግዜ መግዛእቲ እንግሊዝን ኢትዮጵያን እንግሊዝን ጣልያንን እንግሊዝን ገረን ኢጅፕትን ሱዳንን ኣብ ዝተፈላለዩ ብዙሕ ስምማዓት ተፈጺሙ ነይሩሞ በዚ እዋን እዚ ክንሪኦ ከለና ሲ መብዛሕትኡ ፍትሓዊ ዋን ሳይድድ እዩ ንኢጅፕት ጥራሕ ዝያዳ ኢንታይትልመንት ዝህባ ኣብቲ ናይ ማይ እሞ እዚስ ባይንዲንግ ድዩ ሕጂ ሕቶናተይ እንታይ ነይራ ሲ ከምዚ ዓይነት ናይ ምስሓብ ናይ ማይ ክመፅእ ከሎ ኢንተርናሽናል ኮርት ሎ ነዚ ዝምልከቶ ወይስ ኩላ ሃገራት ባዕለን ተሰማሚዐን ክፈትሖ ሎ ትሽግር ወይስ ሕጂ ከም ኢትዮጵያ ፎር ኤግዛምፕል ትዳም ትሰርሖ ዘላ እዚ ናይ ሚሌኒየም ዝኾነ ኢንተርናሽናል ሕጊ ቫይሌት ገይሮም ድዮም ወይስ ከመይ ኣነ ይትረዳእንን እዚኣ ክትብርሃለይ ግዴካ ቴንክ ዩ
حراي ناي هوباي كملشا دانيال برتا هوباي حق حاتيت كان نيرك حج تذكيره دخامي مثلني مسجرا نيره غلطا كبرلي تحتها بطعم ريليفانتيا استناون تخيله ብዙሓት ስምምዓት ተገይሮም እዮም ብዛዕባ ኒል ኢለስ ገሊፀ ነይረ ንኩሎም ከይገልፀልኩም ግዜ ከይወስደለ ኢለ ናብቶም ዓበይትን ፍርያትን ዝኾኑ ኣተኪረ ገሊፀ ነይረ እታ ብሪጣንያ ንመሌሊክሲ ኣብ ናይል ግብፅ እዮም ተጠቀምቲ ኢላ ውዕላ ፈሪማቶ ነይራ ትበሃል እኳ እታ ውዕል ፈሪሙ ትብል መጀመርታ እዩ ኣጠንቂቃቶም ኣብኡ ኢትኩም ከይተእትዉ ከም ዝበለቶም ግን ፈልጥ እየ እታ ፌርማ ግን ኣይፈልጣነ ተጋጊ ክኾኑ ክእል እየ ክእረም እየ እንታይ ነይሩ ብሪጣንያ ናብ ግብፅን ሱዳንን ኣብ ትገዝኣሉ ዝነበረት እዋን ኮቶን ፕላንቴሽን ኣተኣሳስያ ነይራ ዓብይ ኮቶን ፕላንቴሽን ነይርዋ ስለዚ ከምሮ ኪርያል ንሱ እንዳወሰደት ኣብ ኢንዳስትሪያላይዜሽን ናታ ዓብይ ተራ ተፃዊት እዩ ኣብ ቁጠባ ተዳሎ በልያ ነው ክብራሙ ወሞም ስመፀት ስልት ኣብኡ ተራ ተፃዊት እዩ ስለዚ ካብኡ ብምስጋእ ኣብ ኢትዮጵያን ዝነበረ ንጉስ ተጠንቀቕ ንናይል ዝበሃል ክትንክፍ ከይትፍትን ኢሎም ከም ዘፈራርሕዎ እፈልጥ ተፈራሪሞም ትብል ጥራሕ ዘይፈልጣ ዝነበርኩ እተን ካልኦት ተፈራሪሞም ለን ዝበሃሉ ግን ኣብ መንጎ ግብፅን ቤዚካሊ ኣብ መንጎ ግብፅን ሱዳንን እየን ምናልባት ሳልሰይቲ ኣካል እንተነይራ ብሪጣንያ ጥራሕ ስለዚ እዚ ኣብ ሰለስቲኦም ዝተገብረ ውዕልሲ ቀያዱ ንትብል እንድያ እዚ ሲ እቲ ማይ ናይ ኩሉ እንዳተባሃለ ሰለስቲኦም ጥራሕ ዝገበርዎ ቀያዱ ክኸውን ኣይክእልን እዩ بزخون عينة ملكعي أبتي دحروي مجلسي ونتهيبه كانيرة international حقي UN أبشحن شعتميتن 9 نكروس باوندري ماي زملكت حدا conventional يا نسون اتن 36 حاجات رحين تسامعين راتيفاي غيرون اوزلا سلازي كلن مبزحتي ان كي تسامعوا ناي implementation mechanism كتوصالو يتخلينيخا سلازي مبزحتي سلازي تسامعوا نزي سممعزي مبزحتي ان حاجات مستسامعوا طرحين معر نزي زطحاسه بخمزه اجباب غيرنا خاني نحزونه غداي كم تزبلك انترناشونال كورت قال خيد زخيل حجه جن هيتسامعون اتي ان سي بزعبا نز ترانس باوندري يبلون ولا حنت سند يلن الوت كونفنشن 36 حاجات راحين تسامعين سلازي نسخ قياد خونا يكلني سلازي قياد زبحال وعلن سممعن يلن اتا ابايتا زلو حق جن ግብጽ تتقمالا ሱዳን تتقمالا نزناي كلتيو ناي تتقامنت مسلوم ግን ጎሲኻ እንደገና በሐድሽ ሰሪዕና ኢና ንሰርሕ ዝብል አተሐሳስባ ቅሳዕ ሕጂ አይሰማዕኹን ከምኡ ዝብል አተሐሳስባ እንተመጺኻ ጉጉዩ ነቲ ታሪኻዊ መሰል ናይ ግብጽን ናይ ሱዳንን ክትቆምሉ ዝጸንሑ አማዕራሪዎ ክትብል ትኽእል ኢኻ ብዙሕ ማይ ተባኽኑ ኣለኹም እሞ ብዝሓሸ ኣገባብ ጌርኩም ንስኹም ተጠቒምኩም እቲ ተረፍ ማይ ከዓ ንሕና ክንጥቀመሉ ይግባአና ኢልካ ክትዛረብ ግን قنع خوين سمعني سلازي مزيه تححزو اذا كن مستا تسرح زلا دم قد تمتاسساب يبلون اتا تسرح زلا دم هيدرو الكتريك امنچا اتماي كتسوديا حج انتاي زمص زلو نعو نتديغا نمملا عمتات كوسديو شعو نحنا كحصرنايو اب تحتي فالفس غيرنا لنا تي زغباكم ماي اسا خيملات كن ريجوليت غيرنا خنسدلكم هنا اتي ديزايننا رايو سلاذ خصا حج زلو خناتات نغبصي زتنكف نسودان زتنكف አሎ ዝብል ዝተጸንዐ በሳልሳይ አካል በነጻ አካል ሕጂ የለ ግብጽ ሳታት ተቀርባላ ኢትዮጵያ ከአኒ አጽንዒናይና ንዑ ዘጽንዑ ሰባት ጌርና ንርአዮ ይፈተሽ ጉድለት ዘምጽ እንተዳለ ኮይኑ ከንእርሞ ያትብል ዘላ حنت ግን ተከራክሮም አላቶም እቲ ዲጋ ጽልዋ ክፈጥር ዲው ወይ ሲግኒፊካንት ዲው ኣይኮነን ኣብዚ አጥራሕኻታ ኖ ዝኾነ ዓይነት ጽልዋ ክፈጥር የብሉን ኢልና ንዛረብ እንተዳለና ኮይና
ابزي حج السودان جبسي نزي اون بقى يقبلاني زخونه عينت تصعنو خفطر يبلون ناب زبل مدمدمتا زبصحنا سممع طرح يزدلي تبل كم زلا ግን ይፈልጥ ስለዚህ ከይበዝሐና ቲ ነጥቢ ዝገዛእ ሓይሊ የለን እንተ ዘይ ተሰማሚዕን ናብ ዝኸደኦ ዓርቀን ዝኽእል ኢንተርናሽናል ኮርስ የለን ዝግደሱ ሓያላት ሃገራት ከሰማምዑን ክፍቱን ይኾኑ ማናቱ ንሳቶም እዮም ካቶም ኢንተርናሽናል ቦዲስ ዝበሃሉ ንሳቶም እዮም እዘን ሃገራት እዚኣተን ጽባሕንኮ ናብ ኩናት ከእትዎን ይኽእል ይሞ ሓደ ፕላትፎርም ናይል ቤዝን ኢኒሺየቲቭ ኢለን ዘተይ ጀመራ ኢሎም አጀሚሮመን ኣብዘ ደረጃ ዘብጽሕወን ስቂሎም ክሪእዎን ክሳዕ መጨረሻ ዝኽእሉ አይመስለንን ናተይ መረዳእታ እዚሞ ስለዚ ባይንዲን ዝኾነ የለን ሓድሽ ውዕል كلهم نخلهم وين وين سيتويشن نخلو أكل بزطعم من قد جيرهم جن كفتح زيك على اللي مخنات يلن ناقو خاطو اللهم كلهم أكلات اوكي اوكي كبر حوسن قال I think هو باي حنت نجر تنكف زبلانيرو نقصالس تا ابتن ابتشجر نايتي إرتان إثيوبيان زنبره أبت مجلس آتيها مرسز هاب كان دكتور تجازاب أوسي أما أزبالن ناي بعلو مدب كجبرلو تتخيلوس كتمت تخيل كا بني ريلني رمضان نزارة بلين أبوزو حد استطاع كده نقل الساوني رايهم كم لبوا عينة يعني را حجنا بتمريكا هم بلش أوكي قلتهم بزح جزء كابريكا أي هي الجسل كامو جن تنتر علىها قلتهم على هذا ملك الذهبكم نترى يقيح كالجسلكم قلتهم على هذا اوكي وصيح من اللي شيلو لو قلتهم اوكي دلتا لها دلتا 10 دلتا اوكي دلتا يلن دكتور تغازاب يناف الله هذا دكتور تغازاب ملكت بليز اوكي so دكتور تغازاب كوي اوكي هراي اللكم مثلا مسمر بزي تريان الله تسمعون دولكم اوكي يغني لي እንደገና ተመልሼልኩ አነ መጀመሪያ ከጀምር ኮልኩ ጋሻ ምን ምዃንካ ከማን አይፈለጥኩን ነይረ ሕጂ ግን ዳንኤል ክጽሕፍ ኣንቢቤሲ አይ ኣስዩም ሓዊ ድሩዕ ኢኻ ብጣዕሚ የተሓጉሸ ከምዚ ጥይት ዝኾነ ሓዊ ከም ዘሎ ኣነ ኣይፈልጥን እየ ነይረ ስለዚ ብጣዕሚ ተሓጉሸ ደስ ኢሉኒ ስለዚ ተንኪዩ ከዓኒ بخبرتي حتى لازم لسكالي زي بمبال قصل حجون انتو هنا قرب كومنت غيري اب حتو خاطي يدلي انا anyway نعخا تشالنج خبر كستاي ايكونن ناتيك ستاي ايكونن تايدا for a better understanding انت تزارو نالو يحيي حدا بزبل ينبر وخال قداي كم زي كونكو absolutely clear كبرو especially with a dear brother like you انت اخي بالدلي اب ኢትዮጵያ ሞንጎ ኤሪትራን ኢትዮጵያን ኤሪትራን ዘሎ ችግር complicated ዝኾነ long history deeply rooted in history ሞኻኒ ምስቲ ዘን ክልተ liberation fronts ወያነን ሻዕብያን ዝበሃላ ብዙሕ ዝተቆሳሰሉ ብዙሕ ጽቡቕን ሕማቕን ዓቐብ ደይብ ውረድን ዝነበሩ ዝምድናታት ዘምጽኦ ስለዝኾነ ኣብቲ ውሽጦም ብዙሕ ዝተቃያየሙሉ ጉዳያት እውን ነይርዎም እዩ ሕጂ
እዚ ዝበልካዮሲ ምስቲ ዘሎ ሓቅታት ዶኩሜንተሪ ኤቪደንስ ካይጋጮሲ ከምዚ ዶ ኣይሓይሽን ብዝብል ሓንቲ ተዛሪበ ንሱ እንታይ ማለት እየ ብናተይ ተረድኦ እዚ ውግእ እዚ ኢሳያስ ይሃሉ ኣይሃሉ ባድሜ ተሃሉ ኣይተሃሉ ኣብ ሞንጎ TPLF-ን ሻዕብያን እዚ ውግእ እዚ ዘይተርፍ ይነሩ ብኸመይ ኣገባብ ይመጽእ ዝተፈላለየ ክኸውን ይኽእል እዩ it happened to be ብባድመ መጽኡ ስለዚ ኣነ እቲ ዶኩሜንተሪ ኤቪደንስ ዘለኒ ከምዚ ስኻ ፓርቲሲፓንት እየ ነይረ ዝበልካኒ ኣብኡ ከዓ ቼርማን ናይቲ TPLF ቅድሚ መለስ ዝነበረ ኣብ ኣምስተርዳም ዩኒቨርሲቲ ቆለኹ ኢንተርናሽናል ፒስ ኮንፈረንስ እቲ ውግእ ክጅምር ከሎ ብጣዕሚ ስለ ዘሰንበደኒ ኤግዘምፕላሪ ክኾና ክእላ እየን ኣብ ኣፍሪቃ ዝብል ተረድኦ ስለ ዝነበረ ሳደንሊ ኣውሮፕላን ቦምብ ከውድቓ ምስ ረኣኹ ብስምባዴ ብዝቐልጠፈ ግዜ እቲ ዩኒቨርሲቲ ሓጊዝኒ ኣዘጋጀየ ነይረ 98 ጁላይ ሕጂ ኣብኡ ዓዲመ እየ ነይረ እቲ ቼርማን ናይ TPLF ዝነበረ ንሱ ዶኩሜንት ዝሃበኒ ኣሎ ሚኒት ዝተታሕዘ around 84-85 ኣብኡ እንታይ ይብልሲ እቲ ዶባት ኣብ ሞንጎ ኤሪትራን ኢትዮጵያን ዘሎ anybody anything claim ክገብረሉ ስለ ዝኽእል ንሕና እዚ ዴሞክራቲክ ኦርጋናይዜሽን ስለ ዘይኮነ ኮንፍሮንቴሽን ምስኡ ኣይተርፈናን እዩ ይብል እሞ ስለዚ ንሕና ሕጂ ወይ ብሰበብ በቲ ዶብ ጌርና ኣብኦታትና ክንጅምር ኢና ወይ ከዓ ንሕና ዘሰልጠናዮም ኤሪትራውያን ብኦም ጌርና ክንወቅዖ ኢና እምበር ምዚ ብሓደ ክንብረና ዝኽእል ነገራት የለን ዝብል ሚኒት ዝሓዝ ከሎ ባይ ዘ ወይ ሓንቲ መጽሓፍ ውዳእ ኣለኹ በዚ ርእስቲ እዚ 270 ፔጅ ቀረባ ግዜ ክዳ ሓደ እዚ እዩ ካልእ መለስ ዜናዊ 89 እዚ ከዓ ዶኩሜንተሪ ኤቪደንስ ኣሎ ኣብ ትግራይ ሓደ ናይ ሳግም ኣባል ዝኾነ ቆሪቡሉ ከምዚ ስትራቴጂክ ምሕዝና ዘይብልኩም ታክቲካል ትኾይኑ ናይ ሕጂ ዘይትወቅዕዎ ገና ካይገበለ ከሎ ሉን መለስ ሓቲትዎ መለስ ዜናዊ ከዓ ዝመለሰሉ እንታይ ዝብል ንሕና ኣብዚ ግዜ እዚ ንሻዕብያ ክንወቅዖ ኣይንኽእልና ኩነታት ኣይፈቅደልናን እዩ ምክንያቱ በይንና ነዚ ብኢትዮጵያ ዘሎ ሓይሊ ናይ ደርጊ ከነሸንፉ ኣይትኽእልና we need the TPLF the EPLF ድሓር ግን ከነጥፎ ኢና ኢሉ መልሹ ስለዚ ሕጂ እዚ ነገር ንምንታይ ዝጠቕሶ ዘለኹ ሲምፕሊ ኣብቲ ቦርደር ዝተፈልጠ ሻዕብያ ፕላንደር ንኢትዮጵያ ይገብራ ስለ ዝነበረ ከምዚ ዘይኮነሲ ነዊሕ ዝወሰደ ኣብቲ ኣከባቢ ጂኦፖለቲክስ ናይቲ ከባቢ ባላንስ ኦፍ ፎርስስ ዲስራፕት ስለ ዝገበረ ናይ ኢትዮጵያ ትራዲሽን ዶሚናንት ፓወር ኮይና ፈላጭ ቆራጭ ኣብቲ ከባቢ ንዑ ዲስራፕት ዝገበረ ኩነታት ናይ ኢንዲፔንደንስ ኤሪትራ ስለ ዝፈጠረ ሞዛ ሃገር እዚኣ ከዓ ቱ ስትራቴጂክ ፖርትስ ዘሎ ሃገር ስለ ዝኾነ ኣብ ኢትዮጵያ ኢንክሉዲንግ ወያኔ ናይ ኤሪትራ ስታቢሊቲ ዩኒትን ነቲ ስትራቴጂ ዘለዋ ዓባይ ትግራይ ንክትገብር ዲስራፕት ዝገብር ስለ ዝኾነ ካብ ቀደም ሒዙ ሕቦ ኣጀንዳ ናይ ኤሪትራ ኢንዲፔንደንስ ከተጥፍእ ነይርዋ እዩ ዝብል ሓደ እዚ ስለዚ in light of this information ዝበካ ዘለኹ ዳግመ ኣተሓሳስባ ዶ ክትገብረሉ ትኽእል ነቲ ኣቐዲምካ ዝበልካዮ although both of us we agree ኣብ ኤሪትራ ዘሎ is a tyrant regime anti democracy anti peace anti unity ዝኾነ ሓደገኛ መንግስቲ ኣብ ኤሪትራ ከም ዘሎ ምሳይ ተሰማማዓኻ the same ኣብ ኢትዮጵያ ዘለውን ፀረ ሰላም ፀረ ዴሞክራሲ
كم مخانون تايرانت ريجيمس كم زلونا تسامعنا هنا إتا خالا إتي حطوي إتي أمشان ناي مززام نايتي لكتشر زهبكا تمرت زهبكا يو بتاعم أقداس زخوني ومخاني with excellent knowledge بتقداي للكا برازيريها I have high respect for you انتايلكا اسكي نخردانا زي مونغو إثيوبيان إيجيبتن زلوسي ناي كالوت هاجرات نزي تشجر كميجرن كم زفتحو اسكي خقربو لكم كحجزوكم مسبلكا in proportion نابت نايل فلوز قبر تن ريفرس باي ذا ويز اللو هاجرات different أغريب كان بأفريقيا بعد ليمبوبو ريفر بعد كالوت وين in proportion نتساتن زبر كتو use of water كأب agreement تقبر إلكا حجي أنا إثيوبيا إتي كاب هاجراز بقص ماي نمعبلنا ناي هزبا ناي هاجرا كتقومولو absolutely أبو حتو باللين correct you بزمسلا خطكم ግን at the same time from a moral from the point of view international law كريو خلقها حزب Egypt objectively in their millions dependent كابز river of Ethiopia نابكالوت originate زغبر total dependent لايفو مالو ስለዚህ እዚ ከማን ኢግኖር ክንገብሮ ኣይንኽእልን ኢና ኢንተርናሽናል ኮሚኒቲ ሓላፍነት ሬጉሌት ክገብሮ ከማን ኣለዎ እዚ ጉዳይ እዚ ዝብል ራእይ ኣለኒ ስለዚ እንተዳ ኢን ፕሮፖርሽን ናይቲ ዝግብኦ ክወስዳ ኮይነን ከምቲ ዝበልካዮ ዘን ካልኦት ኣፍሪቃ ሃገራት ከም ሞዴል ክንወስዳ ዓይነት ዘቕረብካዮ ከመይ ገይሩ እዚ ኣብ መንጎ ኢትዮጵያ ኮንትሪቢዩት ገብሮን ኢጅፕትን كمي regulated كون تو موديل نحر وسينا زبل حتى يزلني يقرب يلي سمعك ثانك يو حراي دكتور بتا قدم صبقيو اتي ازي بالتوك زراخبنا رئيتو خنوهاب حبريتا نخنلاوط افلطونا خنعبي سلازخونه أنا زمسلين سوم زمسلهم كقولت خدالي خلوا أزيو حجازيو تم سمعنا زلوا خاني خاوكم مهارو عدلي راهبو سلازي اتهزبلوا عيسكفو قال علما يبلين نعخا تشالنج خجبر يكونكون أنا بزسترد أني زقل زلخو زبلوا أنهم بخم يترد يمومو سخف هاي برلهم نبتخل أي تخيد بتازقل لدخ جمر دكتور اتا ابتن كالوت حاجراسي بروبين بتي ابركوت ان مسرت غيرهم قمر اوصيوم تخفافيلو موت مايل نيري عنتوي دحري جليص انيره منالباش يسمعكم من تخون نمبر كمزلو ات فورمولا ابزناي ايثيوبيان ابزي ناي ايثي امونغو ايثيوبيان سودانن بناي بلو نايل كنتقومولو لنا زبل امنت جن يبلين كايله ببت عبركوتن كوسدالون زبل امنت جن يبلين اتي فريم ورك جن اتي فريم ورك اتي ناي كوبريشن فريم ورك جن حد خون تخلالو انت يتحدى زغبرو انت دايلكمني ابتي ازي فتيحن ابناي حبر سممع كاتوا زخاله زتي خطرحيو شجر كفتح زخيل ان كان حباني لك طرحيخا شجر كتفتح تخيل يلن كوفيلن اب طربيزا كفتحو اسل فتنا طرحي ازبل نيري ساوث افريكا بتاع عباي حيال هاجريا انا حيالي انا زبولكن جبرا انا نايمبسا شير كوسدالني نسخن دخوما سلازخونكن نن اشتي اخلكن ايبلتن كابزن مهار طرح يزبل زلخو انا سلازخون انت خوينو ابزناي نايل بيزن كنمصخ ندلخنا ناي بلو نايل كاني ኢትዮጵያ አነ 85 ኮንትሪቢዩት ተገብር 85 ከወሰዳለን እንተ ዳይላ ንዕግርግር እንበር ንሰላም አይተቀረበትን ማለት እዩ ግን ኩለን ኮፊለን እንካን ሃባን ይለን
حدش فورمولا نخلن زسامع غيرن كلن تعاويتنا لخوص ازخلا اغاطام خالودو قمر ايكويشن كتفطر تخلدو كمي زي يفطر ስለዚህ ኣብ ከምዚ ኣምን ካብኡ ሓሊፈውን እንታይ ለ እቲ ታሪኻዊ ተጠቃምነት ናይ ግብፂ ኣቦትኡ ሃልዩ ነቲ ተረፍ ማይ ጥራሕ ክሰማምዓ ይኽእላየን ይዝብል ናተይ ርእይቶ ዘለኒ ግን ኣብቲ ታሪኻዊ ተጠቃምነት ናይ ኣብ ግብፂ ዘሎ አንቶይ ክገልጾ ፈቲነ inefficient ዝኾነ water use ኣሎ ስለዚህ ንሱ ግን ክትዓራርቕ ክእል ኣሎ ንሱን ተተዓራሪኻ ኣብ ላዕለዋይ ማይ ኩዑ ዘሎ ህዝቢ እቲ ኤፊሽንሲ ዝፈጠሮ ተወሳኺ ማይ እቲ ኣብ ላዕለዋይ ኩዑ ዘሎ ህዝቢ ናብ ልምዓት ገይሩ ተደሪሩ ክሓድር ክእል እዩ ተጠሚ ዘሎ እዝወልኩ እቲ ማይ ፈኒኻዮ ኣብ ኣስዋን ዳም እንድሕሪ ተዓጽዩ ናተይ መጽናዕቲ ይኹንኩም ዝነግር ዘለኹ ናይ ናይል ቤዝን ኢኒሺየቲቭ ክኢላታት ዘጽንዕዎ ዝዛረብ ዘለኹ ኣብ ዓመት ካብ 10 ክሳዕ 10 ቢልዮን ሜትር ኪብ ማይ ይሓፍፍ እዮም ዝብሉ ዘለዉ ኣብ ኢትዮጵያ ዲጋ ተሰሪሑ ነይሩ እንተዝኸውን ግን እዚ ዝሓፍፍ ዘሎ ብ80 ካሚእቲ ምጎደለ ነይሩ 89 ካሚእቲ ንባዕሉ ክንድኡ ከተጉድል ተኽኢልካ 15-16 ቢልዮን ሜትር ኪብ ማይ كهفف زقبؤ إثيوبيا ديغا سريحة سل زمحايشتو نسو نحرشان تتقوملو نبوزحات طموم زحادرو زلو إثيوبياويان ما عنقل نيرو نقبص من ما يتنكفانيو زحفف زنبرو بايسي ديغا سريحة اب إثيوبيا نعو سيف غيرا اب كند زحفف اب لمعات انتدعو عيلاتو بمليونات زقصرو إثيوبياويان تدريرهم محاضروا نيرهم ازمو زلغو سلاذ از خمس زعمسله بوزح مصاوتي تكنيك سالومو ابايتا خوف انتايلوم سوليوشن كرخبلو يخوليهم ازمو زلغو سلاذ از تقلل سلازخونت ناتي مرداتا خمايا كم زلوا بيست براكتيسز ناي عالمكو اب كل بوتا نزخونه اوان بيست براكتيسز تمحارلهم مسكونتاتكا خاني كاستمايز غير كاطرحيخا خطقوملهم تخيل سلاذ اتي ابوزح عالم شريحو زبحال بلوز تمكرتت يوسدو مسكونتاتو من نتي كونتكست تابايتا زلو خنتاتن ابغمت ياتي جن زسرح فورمولا اوصيوم كسرحو خوليوم اتا فريم ورك كن حنتيا كوبريشن كنغبرالن نايلوم كوغوسلوم شجرات بزتن باب طربيزان طرحيو خفتح زخيل لهم كاخا امنلهم ازبل زلخمو ابا بخمزي خودا اتي ناي ايثيوبيان اريتران زبحال دانيال ون حاتيتوني ابو سلاز نبركان زنا اريترانا ايثيوبيان كتقربلنا نخال غزي تخيل تخين كايلوني انا مبزحتي غزي نز دنب فتحي نز سماعي ناي زبالتوك تكنيكال زخونه ايشيتات كحجزو زخيل فلطتو خدلولو زخيل تانا زفلطو كبركت مفاتخو كاب بوليتيكا وصاي معناتو نا ايثيوبيا نا اريتران غداي كتمص خدل خلخا مبزحتي ايموشن يزحزوسن اتي تقاوماي اتحقي انت غلص خالو حدا غزي دس كيبلو خيليو اتي ايثيوبيا خصر زلي اتحق بايثيوبيا زلو انت غليص كايو دس كيبلو يخيليو سلازي አይተባኡሱኒ አነ እተን ፍልጠተይ ዘለዋኒ ንህዝቢ ኣብቲ ቴክኒካል ዝኾነ ነገራት ኣብ ቁጥራሕ እንተ ዘዘንብል ንመብዛሕተና ክንሰማማዓሉ ኣብ ንኽእል እሞ ናተይ ፍልጠት ኣለኒ ከካፍል እንተ ዝፍትን መመረጽኩ ስለዚ ደሓን ክንሪ ኣይና ብኸመይ ነዚኣ ንምልሻ ኣብታ ናይ ዶክተር ጸጋዝ ኣብ ዝሃብዋ ይርዳእኒ ልክዓለኹም ምሳኹም ሰማማዐ ኮምፕሌክስ እዩ ብዙሕ ነገራት ኣለዎ እዘን ዝበልኩመን ሓደን ክልተን ኣኪብካ እትውጋ ኣይምተረፈን ነይሩ ኢልካ ክድምድም ትኽእል ዶ ወ ትኽእል ተወሳኺ ካልእ ሓበሬታታት እንተወሲካላ ንዓኣኸ ንምድምዳምካ ጠጠው ከተብለካ ትኽእል ንኣብነት ሓንቲ ኣም ሹር መቸም ብዙሕ ሪሰርች ገይሮም ስለ ዝኾኑ ይፈልጥዋ ይኾኑ እቲ ብጣዕሚ ኣገዳሲት ነገራት ኣብ ሪሌሽንሽፕ ናይ ኤሪትራን ኢት ስለምንታይ ሻዕብያን ወያን ተሓጋጊዞም ሰሪሖም ንደርግ ደምሲሶም ንናይ ሓባር ረብሓ
ربيحملو دو وخلتيهم ربيحملو زيات حق انديا زيات حق يا اوكي حجي بدحريو ناصنت ناي اريترا لولاونت ناي اريترا مسترغاجص ካብ 91 ክሳዕ 93 معركس حقاو مزازم ክግበረሉ ሪፈረንዱም ክግበር ኣለዎ ኢላ ኤሪትራ ምስ ኣወጀት ናብ ዩኤን ኣብቲ ግዜቲ ዋና ጸሓፊ ናይ ሕቡራት መንግስታትካ ጴጥሮስ ቃሊ እዚ ግብጻዊ ነይሩ ስለዚ ኤሪትራ በይናው ሕቶ ኣቅሪባትሉ ምናልባሽ ሕጂ ፐርሰናላይዝ ከይንገብሮ እምበር ነታ ደብዳቤ ንመንግስቲ ኤሪትራ ወኪሉ ናብኡ ኸይዱ ንጴጥሮስ ቃሊ ዘዛረበ ሃይለ ድሩዕ ነይሩ ስለዚ ሓውስ ስለዝኾንኩ እዚ ሓበሬታ እዚኣውን ክረክብ ክኢለ ማለት እንዲሁ ጴጥሮስ ቃሊ እንታይ ኢሉ መሊሽሉ بحيلكم إريترا حيسكم واللكم يئن أبزي دمت هابتن أنت بتكنيكالجن أكلنا إثيوبيا جرايا يئن تفلتكم سلازي نزي ريفرندوم تكايدو وزلكم نحنا متينا observers كون أين خلنينا حنتي أمارات إيطاليا نحنا أو متينا observers كوينا نتي وصيت ناي ريفرندوم كأدحرا UN Security Council أصدقوا UN كتقبلون تلأخينا ناي إثيوبيا بلسين إثيوبيا فقدنا له مالنا زبل كترخبوا لكم ناي إثيوبيا بلسين كي ترخبه نزخون قبرو عين خيلاتهم بدحريو زي زغلص وزلويو ناي ويانه مرحتي عفوا مليهم استزاروا بليو ملس كمي غيركا نخلنا أبزته خيتها فتأمت شماغل خيزتهتلو نإريترا نيئن تحف كالهم دبدابه سلازي اتزخدا سبون فلطه اتا دبدابه حيزو ملس تحفوا اب إريترا زلو غزياو منغستي ريفرندوم كخايد حبرات منغستات كأن تعذبت خوينهم كموصو فقيد لهو إيلو تحفو ازي حجي اتا ورقه يبلين انا كم evidence تحبريتا جن 101% شوريه ويانون ابتي خستاياتهم بزح غزي تزاريبهم اليوم كيدهم مسقربنايا بطرس قال انتايلو معركه دحان حجي ناب سيكوريتي كونسل كقربايلا سيكوريتي كونسل بعد امريكا زلو دغف سلازنبرهم نابتو غداي تدغيفو UN سبونسر جيراتو لولاونت ناي إريترا ترغاغيصو سلازي كم أكلنا حبرتسب كوينا بدحر حجي نلقلاونت ناي إريترا حزب إريترا اندجنا تأكيبو بريفرندوم كالو سانة انت زي وسيدو بحيل متيون إريترا زقوبت حبرات منجستات كنونا تقبلنتون أي كلوني قابزي أتعب نجريلان سلازي إثيوبيا ويانه بحفشة ملس بفلاي نزيهم دحراي كنطفئوا منا خبل كدل خلو من الباش نشعبيا مالوتن تخوينو اي فلت نتنا إريترا ناصنت جن زغبرو ابركتو جن تاريخ نزنت الت ذكيرو وخنبريو اذناتي زفلطو حبريتا زغل زلخو سلازي ازي اخاني قتيلاتيا نتي ايثيوبياويان اب لعلي إريترا خغبرو زخولو زنبره متهللخ ازي اصبيقا تعاصوا اتي كومبلكسيو حقها اب ميدا خلو نيرو كل فلطه كابو زغددو نفلط خون اموداتا جن إريتران إثيوبيان كلتل الاويان هاجرات كوينا لولاو هاجر مسكونكا بدحريو زفطر بمنግስት ደረጃ ዝግበር ስምዓጥራ ሒዳካ እዚ خبل كدل خلخو ወያኔ አንጻር ኤሪትራ አንጻር ሻዕቢያ ተቃወምቲ ሒዛዶ ነራ እዛ ፀሓይ ዝሃሮም حق እኮ እዩ እቶም ሳግን ገለመለ ገለ ትሎም ዘለኻ ኩሎም ኣብ ትግራይ ኮይኖም እኮ አንጻር ሻዕቢያን ክሰርሑ ትሕብሕቦም ነራ ኤሪትራ ኸ ንወያኔ ኢቨንቹዋሊ ንምድኻም እንታይ ትሰርሕ ነራ ኣብቲ ናይ ኦሮሞ ኬዝ እቶም ኦሮሞ በዓላቶም ዝዛረቡ ኣለዎም ኣብኡን ኣለካ ስለዚ እንታይ ዝኽብል ዝፍትን ዘለኹ ክልቲኦም ጥዑያት ኣይነበሩን ኣብ ዝብል መረዳእታ እንዲና በፂሕና ኣብ መወዳእታ ግን ናብ ኩናት ዘእቱ ዝነበረ ዕድል እንዳፀበበ ይኸይዱ
ምናልባሽ ተቃውምቲ ናይ ተሓደ ሒስካ ነቲ ሓደ ክትግልብጦ ገለመለ ግን ዘይከኣል ኣይኮነን ምሻለካ ከም ንዓይ መረዳእታይሲ እዚኣ እያ እዚ ትብሎ ዘለካ ግን ሓበሬታ ኣለካ ዝተማልአ ኣለካ ካባይ ንላዕሊ እውን ክትፈልጦ ስለ ትኽእል ናተይ መረዳእታ ከምዚያ ስለዚ እቲ ዝነበረ ዕድል ክልቲአን ሃገራት ኩናት ዳግም ናይ ምኽፋት ኣብ 93 ኤርትራ ሉዓላውነታ ረኺባ ብሕቡራት መንግስታት ምስተረጋገፀላ ተስዩ ብድሕሪኡ ብዙሕ ድኻም እንተዘይኑ ብዙሕ ትርጉም እውን ክህልዎ ዝኽእል ኮይኑ ግን ኣይስምዓንን ኦ ودي